ሰላም ጥዕና ሃበልና ክቡራትን ክቡራንን ኣብ ውሽጢ ዓድን ወፃእን ኩንኩም ትከታተሉ። እዚ መደብ ብሚድያ ላጀ ተዳልዩ ብደደቢት ቲቪ ናባኻትኩም ዝመሓላለፍ ሰሙናዊ መደብና እዩ። መደብና መደብ ዓርሰ ምርኮሳ ኣብ ውሕስነት ምግቢ ብዝብል መደብና ኣስታት 11 ምዕራፋት ፃኒሒት ገይርና ኣለና ምስ ዓለምለኸ ምሁራት ጂኤስቲኤስ። ንሎሚ ድማ ኣብ ዓርሰ ምርኮሳ ብዋናነት ኣተኪርና ፃኒሒት ክንገብር ኢና። ምሳይ ዶክተር ኣስቴር ኣላ ንመበል እዚ እውን መሊስና መበል ካልኣይ መበሳሳይ ግዜ ዓዲምና ኣለና ባዕድ ሕን መጻኸ ዶክተር ኣስቴር እንኳዕ ዳሓን ፀናዕ ሰናይ ይቀኒለይ ዝዕድል እዚ እንደገና ስለ ዝሃብክኒ ጋሻና ኮንክ ስለ ዝመጻኸ ንሕና እውን ብስም ኣላጀ ሚድያ ውሽጢ ዓድን ወፃእን ኮይኖም ነዚ መደብ ዝከታተሉ ዘለው ክነመስግን ንፈቱ። ናብተን ዘለዋ ሕቶታትና ቅድሚ ምኻድና እታ ሕርታ መሰጋገሪት ክንራኸብ ኢና። መሊስና መፂና ኣለና ክቡራትን ክቡራንን ተኸታተልቲ ዝሓለፉ መደባትና መለስ ኢልኩም ንምርኣይ ኣብ ዩቲዩብ ኣላጀ ሚድያ ዝብል ሰርች ብምግባር ዝሓለፉ መደባትና ክትከታተሉ ትኽእሉ ኢኹም። ናብተን ዘለዋ ሕቶታትና ቅድሚ ምእታየ ኳዕ ፅሕና ክብል ደሊ ንመዓልቲ ደቂ ኣንስትዮ። ብምቕፃል ኣብዚ ዘለናዮ ትግራይ ብዘለዎ ዓፀዎን ክባን ብርክት ዝበሉ ሰባት ብሕፅረት ምግቢ ሕፅረት መድሓኒት ኣዝዮም እናተጠቅዑ ከም ዝርከቡ ቅድም ክብል ቅድሚ ኣዋርሕ ድማ ዓመት ዘቁፀረ ዝተፈላለዩ ብትግራይ ቴሌቭዥን ከምኡ ድማ ድምፂ ወያነ እናተመሓላለፉ ነይሮም እዮም እሞ ኣብ ከምዚ ዝበለ ዓፀቦ ሓደ መፍትሒ ዝብልዑ ነገራት ምጥቃም እዩ እሞ ኣብ ዓድና ዘለዎ ክብልዑ ዝኽእሉ ኣትክልቲ ኣጠቃቅምኦም እናመልኪቱ ብፍላይ ድማ ናይቲ ኣቅርቦት ምውሳኺ እውን ኣብዚ ናይ ዓይነት ምክሪ ሓሳብ ትህበና ዶክተር ኣስቴር ይቀኒለይ ሰናይት እንኳዕ መጀመርያ እውን ንማርች ኣይ ካብፅሓና ክብል ይፈቱ በተለይ ኣብ ዓዲ ዘለዋ ሽግርን ፀበባን እዩ ዘሎ ህዝብና ይፈልጥ እየ እተን ዋዕሮታትና ንኩሉ ኣብ ዓደ ብደገ ዘለዋ ዋዕሮታት ንኩሉ እንኳዕ ኣብፅሓና ክብል ይፈቱ እሞ ከም ዝበልክዮ ህዝብና ኣፍኮርስ ኣብቲ ፀገም ኣብ ፀበባ እዩ ዘሎ ከም ንክእሎ ክንመፅሐሉ ይከኣልናን ግን ብተሓሳብ ኣብኡ እውን ሰብ ሞያታት ኣለው ከምቲ ብቲቪ ንሪኦ ፅቡቅ ምንቅስቃሳት ኣሎ ብጣዕሚ ተስፋ ዝህብ እና ንሳቶም ዘይረኣይሉ ኣንፈት ህሉ ዶ ኮኑ ክኸውን ተወሳኪ ሓሳብ ንዓቶም እውን ንምሕጋዝ እቲካሊእ ህዝብና እውን ዝሪኦ ተስፋ እና ሓደሓደ ነገራት ተረክበ ዝብል ኢና እንታይ ኢና ክንገብር ዘለና ዝዕፅዋ እዚ ንምስባር ካብዚ ጥሜት ንምልቕቃዕ ንምልቃቅ እንታይ ክንገብር ኣለና ዝብል እዩ ምክንያቱም ፍሉጥ እዩ እዚ ናይ ጦርነት መሳርሒ ገይሩ እዩ ዝጥቀሞ ዘሎ እዚ ድማ ኣብ ካልኦት ዓዲ እውን እንተርኢና ኣብ ናይጀርያ ተገይሩ እዩ ኣብ ሆላንድ ሂትለር ዓፀው መዓት ፍርቂ ሚልዮን ከምዚ ሲጅ ኣጋጢሙ ነይሩ እዩ ኣብ ቦስኒያ ኣጋጢሙ እዩ እና ክሪኢ ሞኪረ ኣብ ኣባና ድርቂ ኣጋጥሚ ይፈልጥ እዩ ድርቂና ኢና ንብሎ ኦፍኮርስ ፓርት ድርቅን እቱ ናይ ኮነልካ እውን ምግቢ ምክልካልን ነይሩ እዩ ብናይ 77 ግዜ እውን ኣብቲ ናይ 77 ግዜ ይዝክር እየ ብደንቢ ኣብኡ ሰብ ብጥሜት ከውን ከሎ ግን ኣብ ርእስና እንታይ እዩ ዘሎ ድርቂ እዩ እዩ ዝበሃል ነይሩ ወየት ናይ ቲቪ ናይ ገለ ኒውስ እውን ዝሰምዐሉ ብዙሕ እውን ኣይነበረ እና ኣብ ርእሰይ ድርቂ ዝብል እዩ ግን ብደንብ ዶኩመንት ተገይርቲ ዝኸውን ነሩ ሻው እውን ለካ ተኸልኪሉ እዩ ሰምሕ ኣለና ና
ንምንታይ እዩ ከመይ ገይሮም ሓሊፎምዎ ዝብል ነገር ክርኢ እውን ፈቲነ ነይረ እና እንታይ እዩ ዋና ካብኣቶም ተመክሮ ምውሳድ ስለ ዘለና ባና ጥራሕ ኣይኮነን ካልኦት ዓድም ጨካናት ከምኡ ዘጋጠመ እዩ ኣንፎርነትሊ እቲ ንሱ ሎሚ እውን ኣይድገምን ይበሃል እምበር እቲ ዓለም ንሪኢ ኣለና ይድገም ኣለዎ እንደገና እውን ከይድገም ክንገብሮ ንክእል በዓልትና ኢና ና ካብዚ ኩሉ ፀገም ዘውፀና ኢሎም እቶም ካብቲኦም ኩሎም ሰለስተኦም ዓድታት ኣርባዕቲኦም ዓድታት ከመን ዝኮነ ነገር ዝረከብክዎ እቲ ከም ህዝቢ ከጥፉና እዮም መፅኦም እና ሰርቫይቭ ክንገብር ኢና ዲተርሚነሽን ሰርቫይቭ ክን ሰርቫይቭ ክንገብር ኣለና ኢልና ስለዚ ዝኣመና እዩ ኢልና ዲተርሚን ስለዝገበርና እዩ ስለ በዓልትና ስለዘመና እዩ ኢሎም ንሱ ድማ እንታይ ፈጢሩ በተለይ ድማ ብስንፍና ዝመፀ ጥሜት ኣይኮነን ካሊእ ናይ ደጊ ፀላኢ ዘምፅኦ ጥሜት ኣይኮነን ምትሕስሳብ በቃ ተገይሩ ብዘይፈልጥ ሰብ ንሓደ ምፅይዎ ማለት እዩ እቲ ዘለካ ምክፋል እቲ ዘለካ ብራሽን ምጥቃዕ ብዝብል ከምኡ ኮይኑ እና ርእናዮ ዘይንፈልጥ ዓድና ከምዚ ድ ነይሩ ክሳብ ንብል እዩ ገይሩና ፀገም ኣፍኮርስ ንኩሉ ክባፃሕ ይኽእልን ኩሉ ክንበፅሐሉ ኩሉ ክነድሕን ኣይክእል ኣይተኸኣልን ሰብ ሞይቱ እዩ ግን ድማ እቲ ምትሕልላይ ዝብል እውን ብጣዕሚ ከምኡ ኢሎም እቶም ዝሓለፍዎ ሰባት ክጥየቅ ከሎ በዓቲ መፅሓፍ ተፅሓፈሉ ምስ ሓለፈ ናይ ትግራይ ታሪክን ከም ታሪክ ኮይኑ ስለዘይንስንፅ ክስነድ ስለዘለዎ እዚ ኩሉ ክፅሓፍ እዩ እሱ ኣሎና ኣብ ትግራይ እውን ሕጂ እቲ ተጥሚና ይትኽእሉ ዝብል ጥራሕ እኹል ኣይኮነን ከይተጥሙና እንታይ ክንገብር ኣለና ዝብል ካልእ ተቐፂሉ ካብ እንታይ ኢሎም ተለመደ ዝብላዕ ነገር ኣሎ ኣፍኮርስ ክብልዕ ዝኽእሉ ነገራት ኢልና እንታይ እዮም ክብልዕ ዝለመናዩ ዝብላዕ ነገር ኣሎ ኣብ ትግራይ ተሪኢክ ናይ ጥሜት ንብሎ ምግባ ኣሎ ጥሜት ክኾን ከሎ ዝብላዕ ድሓን ግዜ ከሎ ስኢለን ዋላ ንከፍቲ ንገለ ዝኸውን ዝብላዕ ኣሎ በተለይ ናይ ዋይልድ ዝኮነ ፍሩትስ ገለ መለ ድሓን ማመጋግባና እቲ ተለመደ ምግቢ እንታይ ማለት እዩ ኢልና ኣብኡ ንርአይ መጀመርያ እዩ ዝተመለደ ክብላዕ ዝኽእል ተሪእና ከም ለሰይ ድንሽ ተለመደ ምግቢ ይወዶ ድሕና ግዜ ግን ትቅርፊት ልሒፅና ኢና ንርብ ተቅርፊት ቆደቡ ማለት እስኪ ግን ብጣዕሚ ንትርሸስ እዩ ክድብረይ ዘለዎ ነገር ኣይኮነን ናይ ጥሜት ምግቢ ጥራሕ ኮይኑ ዘይኮነስ ኣፍኮርስ ምስቸገሮም እዮም ሳቶም ኣቢሎም ና ተቅርፊት ብደም ተሓፂቡ ንሱ እውን ከም ቺፕስ ኮይኑ ይብላ እዩ ዋላ ከቲፍካ እውን ከም ክስራሕ ኣለዎ ክድብረ ይብሉን ባናና ንርአዩ ባናና ልሒፅና ኢና ዝተለመደ ምግቢ እዩ ግን ልሒፅና ኢና ንደርዮ ዎዶ እቱ ናይ ባናና ልጣጭ እውን ተጠቢሱ ክብላ ክእል ምግቢ ክኸውን እዩ ኣባና በተለይ ናይ ኣብ ምግቢ ኣሰራርሓና ብጣዕሚ ዝገበኒ ዋላ ደርሆ ክንሰርሕ ከለና ትዝብለክን ትኮይኑ ጅማ ከይቀርእና ፈልፊልና ንወፅኦ እና ብዙሕ ኢና ዌስት ንገብር ብጣዕሚ ፒኪ ኢና ኣብ ካሮት እውን ትውሽጡ ዘሎ ጥንክር ዝበለ ነገር ኣውፅኢና ኢና ንድብር እዩ ሓደሓደ ግዜ ኣብ ቨጅተብል ጥቅል ጎመን ወይ ድማ ካልኦት ክታይ ጉንድ ነገር ዘለዎም ክኾን ከሎ ንሱም ክድብረ የለዎ ተላሓፂ ተኸቲፉ ብደንቢ ሓቢሩ ክስራሕ ኣለዎ እቲ ዌስት ምቕናስ እዩ ኣብ ተለመደ ምግቢ ንበልዖ ነገር ክበዝሕ እቲ ንድብርዮ ነገር ክንቀንስ ኣለና ኣይቀትለናን እዩ ብደንቢ ኣብሲልካ ምብላዕ ማለት እዩ ንሱ እዩ እቲ ሓደ እቲ ናይ ተለመደ ምግቢ ኮይኑ እቲ ዝድብረ ፓርት ስኢልና ንድብርዮ ክድብረ ከምዘይብሉ ዓይነት እዩ ሓደ ነገር ክብሎ ዝደሊ ኣብቲ ዝብልዑ እቲ ናይ ጥሜት ንብሎ ኸ ናይ ጥሜት ንብሎ ወይ ድማ ስኢልና ከም ልማድ እውን ለሰይ ከም ካብ ዛፋት ንረኽቦም ፍሩታት ንኽድ ኣብ ትግራይ ናብ ኣርባዓን ፅንዓት ገርና ማለት እዩ ሙሉእ ትግራይ እንዳም ኣይኮነን ሰለስተ ኣርባዕተ ሪጅ ፓርት ኦፍ ትግራይ ኢና ጌርና ናብ ኣርባዓን ኣርባዕተን ዓይነት ናይ ዛፍ ዓይነት ኣለዉ ፍሩት ዘቡ ኢንዲጅነስ ሃገር ኣብ ዓዲ ኣብ ዓድና ዝበቕሉ ናይ ፍሩት ትሪስ ማለት እዩ ኢንዲጅነስ ፍሩት ትሪስ ንብሎ እዚኣቶም ብዙሕ ግዜ
ኣብ ዕዳጋ ተኼድኪ ከም እኒ ዓውሒ ከም እኒ ዓጋም ከም እኒ ኮሸም ኩሊዖ ንብሎ ከም ኩመል ሊሓም ገለ እሳቶም ኣለዉ እና ኣፍኮርስ ሲዝናል ክስታይ ኣለዎም። ፅቡቅነቱ ድማ እንታይ እዩ? እቲ ሓደ ክበፅሕ ከሎ ቀፂሩ እቲ ሓደ ፍሩት ይበፅሕ። ከምኡ ኢና ስራኦት ዘይር ዝተፈላለየ ናይ ፍራምረ ንረክብ ማለት እዩ፣ ፍሩት ንረክብ። ቀደም ብቀዳማይ ለዩ ነረ ክንዓቢ ከለና ኣብ ሽረ ንፈልጦ ፍሩት ስኢቶም ካብ ደገ ዝመፀ ከም ኣራንሽ ድዩ ናይ ሙዝ ናይ ገለ ብዙሕ ኣይነበረን እና ንሱ ብጣዕሚ ኒትሪሽስ እዩ። ብጣዕሚ ካብ እቱ ኣራንሽ ገለ ንብሎ ዝተነእሰ ትሕዝቶ የብሉ፣ ብጣዕሚ ትሕዝቶ ኣለዎ። ግን ድማ እቲ ምብላዕ ሕጂ ከም መቂዕ ታሪኪ ፎር ኤግዛምፕል መቂዕ ኣብ ብዙሕ ቦታ እዩ ዝርከብ ትግራይ፣ ኣብ ኩሉ ቦታ ዝረብየ ከዋላ ስራዊ ትግራይ እና ትፍርዩ ይብላዕ እዩ። ኮመን እዩ ዕዳጋ እውን ይግዛ እዩ። ኮመን ዘይኮነታ ኣይትቆፅሉ ምብላዕ እዩ። እቲ ቆፅሉ ግን ከም ሓምል እውን ኮይኑ ክምላዕ ይኽእል እዩ። ከምኢ ካ ትገብሮ ኦፍኮርስ መሪር እዩ። ጥዕመ እዩ ነረ ኣብ በተለይ ኩናማ ተለመደ ምግቢ እዩ። ናይ ኣይፈልጥን ነረ እንደ ኣጋጣሚ ናብ ሸራሮ ክርእ ለኒ ኢለ ናይቲ ናይ ኩናማ ቪሌጅ ከይደ ምስራኣኽ ወቅቱ ናይ ዝበልዕዎ ምግቢ ወሰብ ኪርስና ክበልዕ ሂቦምኒ ጥዕመ ዮስ መሪሩኒ ብጣዕሚ መሪሩኒ። ነታ እዩ ዳ ኢሉ ካበይ ተሰሪሑ እዚ ምግቢ ጎመን እዩ ዝመስል ትዛፈር እውን ስፍፃፍ ስለዝፈልጡ ዝብላዕ ምኳኑ የፈለጥ ነረ ሓበይ ሰብ ገይረ ከብል ከለኹ ኣፍኮርስ ይብላዕ እዩ። ግን ብደንቢ ዘምርር ናይ በዓሉ ኮሚካል ክታይ ኣለዎ ዝኮነ ዝበሃል መሪር ክገብሮ ዝከኣለ ንሱ እዩ እና ክልተ ሰለስተ ግዜ ተቐቂሉ ክስታይ ይለቅቕ ማለት እዩ ተውፅኦ። ካብኡ ክን ጎመን ምግቢ በቅማዓት ኩናማ ደይሊ ዝበልዕዎ ከም ሓምል ዝብላዕ ምግቢ ኢና ኣብ ትግራይ ብምሉእ ኣለና። ከም ንባኦባብ ንብል ባኦባብ ማለት ዓብይ ግንዲ ዘለዎ ዲማ ኢና ንብሎ ኣብ ትግራይ ብዙሕ ናብቲ ተከዘ ኣከባቢ እዩ ዝርከብ። ንሱ እቲ ፍሩት ብጣዕሚ ሪች እዩ ቫይታሚን ሲ ክታይ ኣለዎ እና ተለመደ እዩ እቲ ፍሩት ምብላዕ። በተለይ ኣብ ዌስት ኣፍሪካ ድማ ብጀካ ንሱ ገገዝኡ ዘይብሉ የለን ትዛፍ ንሱ። ካሊእ ግን እቲ ፍሩት ጥራሕ ዘይኮነ እቲ ፍሪኡ እውን ትውሽጡ ጥሒንካ ከም ምስ ሕምባሻ ክስታይ ጌርካ ከም ቅጫ ክምላ ይኽእል እዩ። ትፍሩት ጥራሕ ዘይኮነስ ሲዱ እውን እና ከም ናይ ቤኪንግ ፓውደር ዓይነት ክስታይ እውን ኣለዎ ባህር ኣለዎ። ፅቡቅ ሕምባሻ ኮይኑ ክወፅእ ይኽእል እዩ ክስታይ ቅጫ ኸውን ካክዲ ቡና እውን ተቆሊስተ እዩ ሓደ ቦታ ካብቲ ናይ ባኦባብ ዘርኢ ክስታይ ንብሎ እና ወይ ድማ ማይ ዘፍሲፍካየ እውን ክስታይ ምስ ወፀ ማይ ፅም እውን ብጣዕሚ ዘርዊ ክስታይ እዩ እና ዝተፈላለየ ዘይቲ ይወፆ ምን ይወፆ እና ዝድብረ ፓርቲ የብሉን። እቱ ዕንበብኡ ዋላ ጥሩሕ ጥሩሕ ይብላዕ እዩ ኣብ ዌስት ኣፍሪካ እና እቱ ሩት እቱ ስሩ ብጣዕሚ ጥዕሚ ስሩ እውን ይብላዕ እዩ። ኣፍኮርስ ስሩ ድማ ንድሕ ብጣዕሚ ክበልዑ ኢልካ ቢልካ ዛፍ ተደርቆ ኣለካ እና ሰምሃው ዓብዪ ስለ ዘለዎ ተወሰነ ፓርት እንትዛ ከይወድእ ክትጥቀም ትኽእል ኢካ ባለካብ ስሩ እውን ማለት እዩ። እቲ ዕንጨት ንባዕሉ ማይ ብዙሕ ሰክለንት ነገር እዩና ማይ ይሕዝ እዩ እና ብጣዕሚ ማይ ፅምእ ኮን ከሎ ዋላቱ ባርክ ኣቢልካ ሓይካ ማይ ፅምእካ ክትብለኒ ትኽእል ኢካ እና ብዙሕ ነገር ኢኻ ካብ ዲማ ትበሃል እሱ ፍሩቱ ይብላዕ። ግን ኩሉ ዘይብላዕ ፓርቲ እውን ማለት እዩ። እዚ ኣብ ዓድና ዝወክል እቲ ካሊእ ከምኒ ፊከስ ባይ ዘወይቱ ናይ ሓደ ሕጂ ዋላ ቱ ዲማ ዝብሎ ዘለኹ ምልዑ ዓኹ በብከባቢኡ ተፈላለየ ሽሙ እዩ ዘለዎ ሎካል ኔምስ ይፈላለዩ። ኣባና ሕጂ ኣነ ኣብቲ ዛዕበ ኩሉ ቦታ ገለ ብዝፈልጦ ሽም እየ ዝፅዋዕ። ካሊእ ግን ዋላ ሴም ሓደ ዓይነት ሳብ ኮይኑ ካሊእ ሽም ክህልዎ ይኽእል እዩ። ሶ እቲ ሞር ኦፍ ኣብ ናይ ዛፍ ዝብልዑ ዓይነታት ክብል ከሎ ሳይንቲፊክ ኔም ንብሎ ኣሎ። ንስኹም ከሎ ኮመን እዩ ስራኣዎች
ዋላ ኢትዮጵያ ፀውዒዩ ዋላ ብዌስት ኣፍሪካ ፀውዒዩ ዋላ ኣውሮፓ ፀውዒት ሹም ሓደ ዓይነት እዩ ሹሙ እቲ ናይ ሎካል ኔምስ ክንፅውዖ ከለና ግን ሕጂ እቲ ጋባ ወይ ካሊእ ዓዲ ኣብ ካሊእ ቦታ ካሊእ ክበሃል ይኽእል እዩና ንሱ እውን መረዳእታ ይለየ ኣብ ከለና ካሊእ እቱ ከምኒ ጋባ ተኣዩ ዳዕሮ ንብለሎ ዳዕሮ ፊግ ምናልባት ኣብ ኣውስትራልያ ብደንቢ ኣብ ሱፐርማርኬት ኮመን እዩ በተለይ ኣብ ክባር እውን እዩ ሳግላ ክንዓቢ ከለና ዳዕሮ ዝወደቐ ኣፍሪ ፍሩ ይብላዕ ተፈላለዩ እዩ ዘሎ እቲ ናይ ሳግላ ዓይነት ዛፋት እና ናይ ፀቐንጠ ንብሎ ዳዕሮ ንብሎ ክስታይ ግን ክስታይ ቱ ቆፅሉ እውን በተለይ እቲ ያንግ ሊቭስ ይብላዕ ንሕና ፍረኢና ከምዝብላዕ ትፈልጥ ግን እቱ ዋላ ተን ያንግ ሹትስ ሓድሽ ዝወፀ ቆፅሊ ማለት እዩ ቢተር እውን ስለዘይከውን ንሱ እውን ይብል እዩ ይብላዕ እዩ ካብ ክስታይ ከምኒ ንስ እንዲከንብሎ ሑመር ዝበሃል ኣሎ ንሱ እውን ብጣዕሚ ህንዲ ገለ ብጣዕሚ ተፈለጠ እዩ መዲስናል ፕላንት እውን እዩ ተሪኢኸ ሲድፖዱ ዓብዪ ቅስታይ ኣለዎ እና እዚ ኣብ ይብላዕ እዩ ሱ እውን ቱሲዱ እቱ ፍሩቱ ጥራሕ ዘይኮነ ቱሲድ ኣዲቕካ ዌብሲልካ እቱ ይብላዕ እዩ ወይ ጥሒንካ እውን ከም ሕሩጭ ጌርካ እውን ይብላዕ እዩ ምስክጫ ጌርካ እና እቲ ክስታይ እውን ሲሉ ከክንዲውና ንስ እውን ከምቲ ዓንተ ወይ ናይ ዲማ ዝበልክዎ ናይ ሑመር እውን ከም ዓይነት ይጥቀምሉ እዮም ካሊእ ክስታያት እቲ ዕንበባ እውን ይብላዕ እዩ ናይ ሑመር እና እቲ ናይ ሓድሽ ቆፅሉ እውን ከም ጎመን ይብላዕ እዩ ካብ ሑመር ማለት እዩ ፍርኡ ጥራሕ ይኮነን ስለዚ መዓት ኣለውና ዝብልዑ ክስታያት ከምቲ ዝበልኩ ኣርባዓነ ገለመለን ኣርባዓ ባዕተን ኣርባዓ ሸውዓተን እዩ ትስታይ ሙልዖ እቲ ናይ ፍሩት ይብላዕ ፍሉጥ እዩ እናበልዓና ይዛዓብና ኢና ንድቀት ንገለ እውን ፅቡቅ ክስታይ ኣለዎ ዕንበቡ እውን ናይ ውሽጢ ዕንበባ ክስታይ ላታ ንሳ እውን ወይ ምሱ ወይ ክስታይ ሓዊስካ ትብላዕ እዩ ቆፅሉ እውን ይብላዕ እዩ ግን ብጣዕሚ ክበስል ኣለዎ ብጣዕሚ በሲሉ እቱ ደፊእካ እውን ደገና ማይ እናቀየርካ ኣብሲልካ ይብላዕ እዩ ከም ጎመን ማለት እዩ እቲ ናይ ዘርኢ እውን ሮስት ጌርካ ክብላዕ ብል እዩ ግን ብዙሕ ግዜ ብዙሕ ከሚካላት ኣለዎ ንሱ ብዙሕ ብሎኒ በተለይ ተመንተንኺ ስኳ ገለገለ መድሓይትነት እውን ትጥቀመሉ ኢካ እና ንሱታት ኣሎ ካብ ምልዖ ዝበዕሉ ዊኖ ኣብ ዕዳጋ ከይድ ክትረኽቡ የፍሩት እዩ ግን እቲ ቆፅሊ እቲ ዕንበባ ትገለውን ምግቢ እዩ ናይ ጋባ ኣቢለዮ ዶ ይኸውን ኣይደኖ ተፈላለየ ክልተ ዓይነት ጋባ እዩ ዘሎ ጋባ ኣድጊ ገለ ዝበሃል ኣሎ ንሱ እውን እቲ ቆፅሉ ይብላዕ ኣብ ሲልካ ቆፅሉ ይብላዕ ከም ቨጅተብል ማለት እዩ ሞሪንጋ ኩሉ ሰብ ኢልዎ እዩ ፍሉጥ እዩ ተለሚዱ እዩ ዓዲ ኣብ ሞሪንጋ ዝድብረ ነገር የብሉን ሽፈራው ዝበሃል ማለት እዩ ሞሪንጋ ማለት ንሱ እቱ ቆፅሊ ይብላዕ ሊፉ ይብላዕ እቱ ቆፅሉ ዋላ ሲዱ ኩሉ እቱ ሩት ስሩ ዘይብላዕ ፓርቲ የብሉ ተለመደ እዩ መድሓኒትነት እውን ስለዝፍለጥ ኣይቲንክ ተለሚዱ እዩ ንሱ ኣብኡ ብዙሕ ዝሓለፈ ግዜ እውን ኣይቲንክ ኣብ ሞሪንጋ ካሊእ ፕሮግራም ርአ ነረ መስለኒ እሱ ተለሚዱ እዩ ናይ ሽፈራው ድሓን ይብላዕ ኣሎ በተለይ ድማ ድርቂ እውን ስለዝፃወር ይትከለሉ ተለሉ እውን እዩ ዝበፅሕ በተለይ ሕጂ ናብ ደቡብ ኢትዮጵያ ጥራይድ ግን ከገዝቡ ዘይብሉ የለን ዝሽፈራው ዝበሃል ከም ጎመን እዩ እና ንሱ ከም ዛፍዮ ትሕትኡ ድማ ጎመን ገለገለ ተክሉ ንንእሽተይ መሬት እዩ ዘለዎም ግን ስሩዓዊ ዓመት ሙሉእ ካብታ ንእሽተይ መሬት ብደንብ ገይሩ ኣለዎም ዝኣክሎም ካብ ታሕቲ ኣለዎም ትዛፍ ኣብ ታሕቲ ድማ ንጎመን ንቆስጣ ንካልኦት ኣሎ ተጠም ዓጋዜን ዝንብለሉ ሰስፋና ብዙሕ ግዜ ከፍቲ ገለ እዩ ንብዙሕ ፀባ ክህባ ጥቀመሉ እዩ ግን ኣብ ድርቂ ግዜ ኣብ ናይ ፋሚሊ ፉድ ንብሎ ንሱ ዝምደብ እዩ ንሱ እውን እቲ ቆፅሉን እቲ ፍሩቱን ይብላዕ ግን መጠኑ ግን ከም ዝመሰሉ ነገራት ብዙሕ ኣማውንታ እዩ ብዙሕ
ክትበልዕ ልካን ፖርስ ተተወሰነ ፖርሽን ማ ክትበልዕካ ምንም ክስታይ ዝገብረካ የለና እዚኣቶም ካብ ዛፍ ካብ ጫካ ንረኽቦም ምግብታት እዮም እና ትጠቃቅማና ትፍለ ዘይኮነ ትካልኦት እውን እና ድማ ከምቲ ብቐዳማይ ልዒልናዮ ነርና ሕጂ ናይ ማገዶ ንሕፅረት ስለ ዘሎ ህዝብና ካሊእ ነገር ኣይጥቀምን ጥቀሙ ዕንጨት እዩ ኩሉ ነገር እዚኣቶም ብጣዕሚ እንዳ ስብሻብ ግዜ መፅናዕቲ ክነብል ከለናስ ኣብ ሓደ ቦታስ ሓንቲ ዛፍ ጥራሕ ረኪብና ናይ ሓንቲ ዛፍ ኣብ ጥቃማ ይጨውና ክጠፍእ ይኽእል እዩ ከይጠፍእ ምእንታን እቲ ዘርኢ ኣብ ገገዝ እውን ንፈልሲ ክኸውን ምግባር ኣፍኮርስ ተበሊዑ ጣሒንቲ ተበሊዑ እውን ንስኬ እና ከይቁረፅ ከይጠፍእ ዘርኢ ግን ከይበርስ ምግባር ይድሉ እዩ ንድሕር ዳኣቱ ቆፅሉ ጣጢና በሊዕና ፍሩት ጥራሕ በሊዕናዩ ችግር ኣይህልዎን ንድሕር ቆሪፅናዮ ከሰል ገሌልና ግን ክንስእነ ንኽእል ኢና ንወደፊት እና እሱታት ኣብቲ ናይ ዛፍ ንሱታት ክብል ይደሊ ከመይ ጌርና ክነብዝሖ ንኽእል ዝብል ነገር ካሊእ ኣብ ገጠርን ካሊእ ክንታይ ክንገብር ንኽእል ዝብላዕ ነገር ክነብዝሕ ኢልና ትርኢና ብዙሕ ነገር ኣሎ ንምሳሌ ኣብ ገጠር ተኮይኑ ኣብ ውፅኢትካ ካብ ከተማ ናይ ጥምር ሕርሻ ንብሎ ኣሎ ኣግሮፎረስትሪ ንብሎ ኣሎ ንስታይ ማለት እዩ ኣብ ንእሽተይ መሬት እዩ እውን ዘለዎ እቲ ህዝብና ሓደሓደ ግዜ ፍርቂ ሄክታር ወይ ገለ እዩ ኣብ ጥቃ ገዝኡ ንሳእ ላቶና ናይ ዛፍ እንታይ ደሊ ሓረስታይ ኩሉ ነገር እዩ ዘልዮ ንሓፁር ዝኸውን ከልዮ እዩ ገዛ መስርሒ ከልዮ እዩ ንሓዊ ከልዮ እዩ ንፅላል ከልዮ እዩ ናይ ቨጅተብል ነገር እውን የልዮ እዩ ካ ሰውቱ እኽሊ ጥራሕ ዘምርቶ ወይ ጣብ ወይ ዳጉሻ ወይ ስገም ወይ ስርናይ ጥራሕ ዘይኮነ እዚታት እውን ገሊኦም ብጣዕሚ ዝገብሩ ሸይጦም እቲ ካልኦት ነገር ገዚኦም እዮም ዘምፅኡ ገሊኦም ግን ብጣዕሚ ተወሰነ እናስፋሕናየ እውን ዝኸድና ነገርታ እዩ ኣብ ገዙ ሕድኡ ናይ ዛፍ ብተሓፅሩ እውን ዝብላዕ ነገር ንባዕሉ ዝበልዓ ነገር ክትከውን ትኽእል ንከፍቲ ከም መኖ ዝኸውን እውን ክኸውን ይኽእል ተሓፅሩ እውን ከምኡ ነገር ክጥቀም ኣብታ ዘላቶ ንእሽተይ ቦታ እውን ሎማዓንቲ ዛፍ ተተኺሉ ምስ 2-3 4 ዓመት ክወስድ እዩ ንሱ ክሳብ ዝበፅሕ ኣብ ትሕቲኣ ጎመን ሰላጣ ቃርያ ገለገለ እናበለ ብረው እውን ክገብሪ ክእል እዩ ሓደ ረው ዛፍ ሓደ 2-3 ሜትሮ ኣብ መንጎ ተወሰነ ቬጅተብል ከምዚ ንቆስጣን ሰላጣ ካሊእ መካሊእ ረው ድማ ካልእ ዓይነት ዛፋት ተፈላለየ ድማ እቲ ናይ ፍሩት ትሪስ ክንብል ከለና ብዓመቱ ኣብ መስከረም ዝበፅሕ ኣብ ጥቅምቲ ሕዳር ዝበፅሕ እንዳበለ ስርኣው ተፈላለየ ፍረ እውን ክረክብ ዳይቨርሲፋይ ምግባር እቱ ቬጅተብል እውን ዳይቨርሲፋይ ምግባር ኩሉ ግዜ ሓደ ዓይነት ዘይ ምግባር ሕጂ ኣብ ሰሙን እንታይ ክበፅሐለይ ፅቕፃ 2-3 ሰሙን እንታይ ክበፅሕ ይኽእል ኣብ 4 ሰሙን ሓሙሽተ ሰሙን ዝወስድ ከየና እዩ እንዳበልካ ቲ ሲዝናሊቲ እውን ናይ ታይም እውን ኣፅኒዕካ ብቦታ እውን ብግዜ እውን ኣፅኒዕካ ኣብታ ነንባዕሉ እውን ኮምፕሊት ዝገባበር ዘይኮነ ንቱ ዛፍ ክንተክል ከለና ንቱ ቬጅተብልስ ዘይሻመይ ዓይነት ንእሽተይ ትስሩ ንታሕቲ ከይዱ ናይ ታሕቲ ማይ እውን ዘይሻመዮ ናይ ምግቢ ክስታይ ዘይሻመዮ ዓይነት ኣለዎ እና ንሱ ዳይቨርሲፋይ ክግበር ክከዓል እዩ ኣብ ደገ ኣብ ገጠራት ማለት እዩ እና እዚ ብጣዕሚ ክሰፍሕ ዘለዎ እዩ ትግራይና ሙሉእ ዓመት ገዝኡ ከይጠሜየ ምን ከይበለ ጥሜት ስለ ዘሎ ሕጂ ኣይኮነን ዓንቲ ወይ ኣደኖ ካልቸር ይኸውን ዘለዎ እና ኣብ ትግራይ ዘይተለመደ ኣብ ብዙሕ ቦታ ዘይረኣኽቦ እዚታት እዩ ኣብ ተወሰነ ቦታ እዩ ዘለዉ ኣብ ብዙሕ ትግራይ ቦታ የለን ከምዝታት ኣብ ያው ፅሕታይ ግራር ገለ ኢካ ትርኢ ንፅላል ዝጥቀሙላ እምበር ትዘርኢ እውን ስለዘይረኽቡ እዮም ባይዘዊ እቲ ተሎ እውን ስለዘይበፅሕ እዞም ንገባ ንገለ ንሊሓም ገለ ብዙሕ ዓመት እዮም ዝውድኡ ሕጂ ግን እኒአው እዞም ኣፕል ብ2 ዓመት ዘፍሪ ኣፕል ኣሎ ዘእተናዩ ናብ ማይጨው ኣከባቢ
ኣቮካዶ ቀደም 7-8 ዓመት ዝውድእ ነይሩ ሎሚ ብክልተ ዓመት 3 ዓመት መዓት ፍረታ ሓንቲ ኣቮካዶ ተሃልያትካ ንፋምልካ ቀጥብል እያ ትሕዝ እቲ ቀደም ስለዘይነበረ እውን እዩ ሕጂ ግን ኣሎ ጅማሮ ፅቡቅ ጅማሮ እዩ ፓፓየ ገለ ኣብ 6-7 ወርሒ ዝበፅሕ ኣብ ዓመት ዝበፅሐሉ ብጣዕሚ ኢምፕሮቭድ ቫራይቲ ብብሪዲንግ ቶሎ ክበፅሕ ተቢሉ ኣሎ ሲሊንግ ነይሩና እዩ ሕጂ ግን ምናልባት እቲ ናይ ሕርሻ ምርምር ተዘለዋ ምእንታን ክራባሕ ምግባር እዩ ሕጂ ብጣዕሚ ዘለየና ሕፅበት ክህሉ ድዩ ናይ ዘርኢ ሕፅበት ክህሉ እዩ ናይ ገሊኡ ቨጅታት ቆሪፅካ ቆፅሉ ወይ ጉንዱ ቢልካ ኢካ ትተኽሎ ዝተፈላለየ ኣንሞያታት እውን ኣለውና እዮም ንሱ ከመይ ከም ዝበቅል ዝትከል ፈልጡ ኢና ንሱ ንኩሉ ክባፃሕ ብግሩፕ ተወዲቡ ሓደ ዘርኢ ዘባዝሕ ክህሉ ኣለዎ ኣብቲ ናይ ካልኦት ዓዲ ተመክሮ እውን ንባዕሉ እንታይ ድዮም ገይሮም ዘይብሉ ዘርኢ ምልዋጥ እዩ ነሩ እና እቲ ዘርኢ ክለዋጡ ከለዉ እቲ ሓደ ናይ ሰላጣት ሃልዎ ናይ ሓደ ቆስጣና ሓደ ብኮሚኒቲ ኮይኖም ድማ ኣብቲ ሓደ ሰላጣ ተተመሪቱ ምእንታን ኩሉ ተሎ ስለዝበፅሕ ክበፅሕ ከሎ ድማ ኣብሶምን ገለ ዕንበባ እዩ ዝጅምር ዕንበብ ዕርዕረ እዩ ዝጥቀል ስለዚ ክስታ ይገብርዎ ሸር ይገብርዎ ናይቲ ሓደ ድማ ክበፅሕ ከሎ ድማ ክልተ ሰሙን ከምኡ ይጥቀቡ ማለት እዩና ከምዚ ዓይነት ግሩፒንግ እውን ከድልዩ ዋላ ቤት ኣብቲ ከተማ ዋላ ትገጠርና ንዘርኢ ዝኸውን ኣብ ገግል ሕድ ገዛ ድማ እንድሕር ድኣ ወይ ሰላጣ ይኹን ወ ቁስጣ ወይ ኦኔን ሽንኩርቲ ገለ ክተኽሉ ከለዉ ድንሽ ክትከል ከሎ ንዘርኢ ዝኸውን እውን ምግዳፍ ሓደ ክልተ ሰለስተ ክሳብ ዝዕንብብ ፅበዮ ንሽተ እያ ተኣኽለካ ብዙሕ ውድኮ ኣይኮነን ብግራም እዩ ዝኣኽለካ ናይ ቨጅተብል ዘርኢ ክስታይና ተሰለስተ ተገዲፍካይን ክዕንበብ ሸምጥትካ ትድቀ እንደገና ዝዘርአ ከምኡ እንዳገበርካ ተራብሖ ማለት እዩ ከም ቢዝነስ እውን ክኸውን ይኽእል እዩ ገገሊኦም ብግሩፕ ኮይኖም ዘርኢ ጥራሕ እንዳምረቱ እንዳፍረዩ ዕዳጋ ክከብሩ ይኽእሉ እዩ እዚ ክግብር ኣለዎ ኣይ ቲንክ ከምኡ ተገይርና ትውሕጂ በተለይ ብዙሕ ቦታ ምንም ዝባኽን መሬት ክህሉ የብሉ እና ንዑ ድማ ያ ፈልሲ ከልየና እዩ ዘርኢ ከልየና እዩ ንሱ ንትህዝብና ስራሕ ጥራሕ ዘይኮነስ እንታይ እዩ ዘድልየና ኣፍኮርስ ኣቅርቦት ከድልየና እዩ ጉልበት ከድልየና እዩ ሙያ ከድልየና እዩ ናብኡ እውን ክንሕግዞ ኣለና ማለት እዩና ንሱ ሓደ ነገር እዩ እቲ ኣብቲ ገጠር እዚ ክበሪስራሕ ፀኒሑ እዩ ቅድሚ ሕጂ ምክንያቱ ትፎከስቲ ናይ ሕርሻ ክበሃል ከሎ ኩሉ ግዜ ርእስና ዝነበረ ከም ኣብ ከተማ ዘይግበር እዩ ዝመስለካ ነይሩና ኣብቲ ሕርሻ ክንብል ኣብቲ ዋላ ኣብቲ ናይ መሬት ምሕዋይ ንበሎ ዋላ ኣብ ገዝኡ ከምዚ ፅምር ሕርሻ ክሰርሕ ምግባር ኣብቲ ሃገርሰብ ጥራሕ ኢና ፎከስ ነይሩ ንባዕሉ ከብቲ ሕጂ ኣብቲ ፅምር ሕርሻ ክብል ከለኹ ንከፍቲ እውን ዝኸውን ንመኖ ዝኸውን ፅላል እውን ትገዛ ዝኸውን ኣሎ ጠብጢፍካ እውን ትቆፅሉ ተብልዖ ኢኻ ነተን ክትዎ ማለት እዩና ኮለል ክብላ እዩ ዝዕሉ ሓደ ሓደ ግዜ ክገፃ ንእሽተይ ክረኽባ ሙሉእ መዓልቲ እቲ ኢነርጂ ኣብ ወጥፊኦኖ እየን ዝመፀ ሓደ ሓደ ግዜ ስነን ሰይረን እየን ዝመፀ እንድሕር ኣብ ገዛ ተወሰነ ክልተ ሰለስተ ከብቲ ኣብታ ገዝኡ ሃልየንኦ እና እቲ ምግቢ እውን እንዳዓፀደ ንቱ መሬት ምዕቃብ መሬት ምሕዋይ ንብሎ እውን ከይጉዳእ ምእንታን ዓፂዶ ገዝኡ ተብልዕዎ ግን በቃ ኩላ ነገር ንሱ እውን ደቂ እውን ትምህርት ቤት ክሰድድ ይኽእል ክሕሉ ናብ ከፍቲ ምሕላው ክሰድድ ኣይግድዶን ንደቂ ኣንስትዮ ዕረፍቲ ኩሉ ነገር ኣብ ገዛእና ኣለዎን እና እዚ ኣይ ቲንክ ንወደፊት እውን ና ብደንቢ ክስራሐሉ ዘለዎ ነገራት እዩ ኢለ ዛ ምን ተጅምር ነይሩ እዩ ከምዝበልክዎ ክገፍሕ ግን ኣለዎ ኣብ ከተማ እንግዲ ካሊእ ስራሕቲ እውን ክስራሕ ይኽእል እዩ እቲ ናይ ኤርባን ፋርሚንግ ክንመፅእ ንኽእል ኢና ኣይ ቲንክ ንሱ ብጣዕሚ ፅቡቅ ብጣዕሚ ደስ ዝብል ነገራት እናረአኹ ነይረ ኣለዉ ማዓንቲ እውን ንክ ያ ናብ ፅፅ ሃልዩ ዚ ደብረ
ولا نبقى اون نخيل لنا قدمي وفري من اللي على عرس مرقصة صراحة كرشاف تفطرون مدحان تقريب زبلنا صانحيت نقبر زلنا مس دكتور أستير قبر كريستوس كاب عالم نخام قران تدارو جي اس دي اس كتاتلو زلكم زي على جي ميديا تداليو بدادوي تي في زمحلالف زلو صمناوي مدبنا مدب وحسنا مقبي وان ودما اب عرس مرقصة عادي هنا انا نصرح زلنا نفتح خليت حتى قدمي مخادنا نفتح خليت حتى قدم بقرا تملك تنون أم تيز عوينا نزرع ربزلنا زبلون عبيو من أختي كيفن كم دمانتي حتى عبي يدقى في قوني لنا هب دي دبليو زرخبنا أي حنت فيديو الله نسارينا خن ملسنا وصوم نمي براقن أبي سرحتي لمعات مسنو ختمة كسر حزرخبنا يوم وقنات يوم مجمرة بجاجي سرح نيرا او غن مستي كونتات بناي نداج تطوب مو على حنا تطوب لنا نيرلا مالتي الاستفال لي وراحات مالتي او غن منغسنا بزهابنا ممرح مسرات مالتي ماننيوم مريت كفتو خو زترخ بس كباغني ولي كحرس الوصل استفال غن ياو بتازخ تقالت نعم مخانة زي اكوفه كجمر مكيره مالتي الزراح زي مكسدو ما يمسرخنا منغسون اواج ما تحدر زي ولا داوتا زي امسلنا بتواج مسرات متجمرنا لنا زريني خو تريل خي صعدا شغورتي قيش جبو تزناي بربرة سلطة قسطة أرجعنا أفنا قص كتيرنا لنا ترينا لخي ما لعنز بلنا زو قلت أنا سنا مدريس بلعنا لنا قدم حزي أب كونستراكشن ينيرة أب خمس كنا تات خمس قدم إن قاريتنا يا استجت أب هذا لو جيزنس استجد بجيز إذا قلنا نقدر تخلطات إن إحنا حاسبنا خو بخوم يلا عاقل تمو جنات بتجمير موزلو من قص قصة أبو تصفح خمس رخابن غد سالون عبرتي عم بمغد سال بدرجة إنفستمنت نمسرح بها خمس اللوم يجلسو مهنياتو أنا مهنيات حد عجي عمره عرف اللوم تحدو جن قال عندك أنا خانة سريحة نعلي وانت خيل الجزء تخيلون هذا عوي انت ميناي مهنياتو كبان عصوان زلفتي حرت سمنا خندي أو جزء تعتيفو خندي لو بحمامي تيميت غندي تطلع حوار سولو يا ون حنا خانة تاكاو عمرنا ليش تيجي نعرف لنا ده جانا تجنينا لنا نشطوا تجي جنا خانة نعسنا تقاول لك بينا جروتنا تهيمنا لس حد انت نايتي مخته مينا حد شو تايزي تسفى دا تري اللي حجي نعم جانا ورح يخلط زمن حجي رأي توصلنا كا ليش تيجي بيجني اللغة بنيش تيجي بعمر كا مالتي قاول لغة سال لا منياتو تخلي إسرع حد يكال خمسة بالمعت قصالي من قصدي نحر كم حاور نجا قالت نجارات مسترقة جاية تكبان أصلا مستغفرة مالتي بس من قصدي نعوي الناس كم حاور نجار عزيز ولا نب مستمت نجار نشجع أقول التصفى عن أحس بكا التصفى دحر سلام يفتر النمبر دحر زي تقرأي تقوم ذا حد المجلس سيلي بكا طري إذا لقي تقرأي تصفاريو تقرأي نحر بوتاهي كايو نحر دم ما مرحى تروحو بكا حل النص صريح ولا يدلي كاسف تتصبح يخدلي سيدلي مال كاب سيد لمونه كاب رديت كاب ولا مس انقال اقلنا هون يدل بتسفلنا كل حبرة سبد ما كاب منقصت تقرأي زورة دم مرحب مقبل اب كباب يزول لخف تمريتن ماين بمتقام كاب تتصبعي نتن كاب تتفت يرزول لعات اوان من نقاف بعتو كسر رحي قبا ازولو اتم ذا الزرار من ايوم وقنات ازي تقيرنا دم ما بخل مدي عرصة زخالة تقرأي المفتار زي نخل اللو ولا حدا مخنيات يلاني بلو انزعر لنا بكا تتقاوتنا منقصت دم بحزورة دم مرحي تقبل تون كون لنا زي قرفنا قريد لي قدنا نحنا خمان مهمان ممكن تبيرنا بعلنا تعرنا بقى تنغبرنا زدر لنا يتصير واصل زخوانا بقولي لنا جنيه زي مو مريت هاليكا ما يون هاليكا حتى زي تتقيم كلمة زي زي الخا ناي سنة في حرة السماء التي بتاز تخالة تمتن ليش تي أكل منهم قلوا تي ولا عزيز تري اللغي نحنا أنا حجوي بزح قلوا تي ودني أو سومني زي في حريم التي سومنك فرت الله قاعدة تري اللغي أو كنت ورح مدرس دارجا جيبي جميرة لهم مالتي ونياتو جوتات كوانا فريسنس اللي بلمعتين حمل واي بلمعت النحرة اللي كان انفستمنت بس اجت هاجر ياخدهم كاولا ابيت تقنياتها هاجر كاولا خالا كان ارسخا خات خيل كابت تسقع النت تملت اللخا مالتي نا حانت عباي تقراي نخطون دماني تسفل لنا مالتي نقولو ورا رفاشست ابي احمد الملافن تونس عيبو ابي تقراي نس أبتناي بعلك كت سنة برات عن حتنا يذكر دكتور أستير طلعتنا كلنا جر طبعا خاص بروح خلو تي خلي يزول منفس أي وصلون تقول قال زاري كنير كنمو نسيو تفر فريزر لو زي تكاجي أي خلي يزول منفس يو تي تقرأ واي
ኣይንብርከኽን ይኽእል እየ ክሰርሕ ይኽእል ኣይንብርከኽን ዝብል መንፈስ እዩ ዝርአ ዘሎ ሞ ብጣዕሚ እዩ ደስ ኢለኒ እቲ ትግበር ዘፀናሐ ክንሪኦ ዘፀናሕና ሞ ፍላይ ኣብቲ ኢድካ ጣሚርካ ከፍ ዘይምባል እቲ መሬት እውን ክባኽን የብሉን ዝብል መንግስቲ እውን ከምዚ ዓይነት ኣዋጅ ምእዋጁ ነቲ ሕብረተሰብ ከምዚ ዓይነት መልእኽቲ ምትሕልላፉ ነቲ ስራሕ እውን የለዓዕል እዩሞ ብጣዕሚ ደስ በሃሊ እዩ ከምዚ ዓይነት መንገድታት ዝኸፈትኩም ብሓኪ ነመስግን ንፈቱ ከም ህዝቢ ምስኣ ተሓሒዝና ምስታ ቪድዮ ሓንቲ ሕቶ ኣላ ዓርሰ ምርኮሳ መሰረት ዝገበረ ናይ ምግቢ ኣቅርቦት ንምህላው እንታይ ክግበር ይከኣል ብፍላይ ድማ ደቂ ኣንስትዮ ከሳተፍ ዝኽእል ኣብ ምልማዕ ምግብታት እንታይ ዓይነት ምክሪ ሓሳብ ትህዋ ዝብል እዩ ራስ ነባክን ፈዛሕ ብጣዕሚ እዩ ደስ ኢሉኒ እቲ ብጣዕሚ ኣብ ሾክ ስለዝነበረ እውን እዩ እምበርቲ ህዝብና ብጣዕሚ ፃዕራም ህዝቢ እዩ ጠንካራ ህዝቢ እዩ ንእሽተይ ኣንፈ ተሪእክዮስ ዘይሰርሖ የለን ካብኦም ብጣዕሚ ኣማሓይሹ ስታ እዩ ኢኖቫቲቭ እዩ ህዝቢና እርግፀኛ እየ ብጣዕሚ ፅቡቅ ጀማሮ እዩ ግን ከምዝበልክዎ ዓንቲ ወይ ናይ ኣቅርቦት ችግር ከይህሉ ሕፅረት ከይህሉ ናይ ዘርገለ ዝበሉና እንታይ ኢና ክንገብር ዘለና ዓንቲ ወይ ዝበልኩኮ እንታይ ክንገብር ከም ዘለና ካብ ከተማ ወፂና ንገብሮ ዓንቲ ወይ ክትጥምር ሕርሻ ዝበልክዎ ነገር ኣሎ ንሱ እዩ ሕጂ ድማ ኣብ ከተማ ከተ ክንገብር ኣለና እዚ ድማ ንደቂ ኣንስትዮ እውን ዝሓቅፈ ሎማዓንቲ ድማ ማርቸይት እዩ ንደቂ ኣንስትዮ እውን ብጦርነት እውን ተጎዳኣ እየን ብጣዕሚ ካብ ደቂ ተባዕትዮ ብጣዕሚ ደቂ ኣንስትዮን ህፃውንትን እዮም ብብዙሕ ነገር ዝጉድኡ ኣብ ጦርነት ኩሉ ቦታና ኣባና ድማ ናይ ዘይበፅሐ ዘይተገበረ ጥቕዓት የለን ኣብ ደቂ ኣንስትዮ ሶ ኣብቲ ዓንተ ወይ ዝበልክዎ ኣብቲ ጥምር ሕርሻ እውን ተኾነ ንደቂ ኣንስትዮ ብጣዕሚ እዩ ኢምፓወር ዝገብረን ምክንያቱ ኣብ ጓርአን እዩ ብዙሕ መንገዲ ከዳ የልየንን ኣብ ትሕቲ ጥቓ ገዝአን እዩ ኣብ ጓርአን እያ እና ሓምሊ ተደልየን ወይ ገለ ተጣጢፈን ኣብ ገዝአን ፍሬሽ ዝኾነ ምግቢ ዝተፈላለየ ምግቢ ከብልዓ ክእላ እየን ነዊሕ መንገዲ ከይከዳ ማለት እዩ ብዙሕ ግዜ ድማ ተመወዳት እውን ኣብኡ ዘሎ ኣብ ጥቓ ገዛ ዘሎ ነገር ስለዘይጥምቱ ሰይጠን እውን ኢንካም ናይ ገንዘብ ዝረኽባሉ ሚንስ እውን እዩ እና ኣብቲ ዓንተ ወይ ኣብ ገጠር እውን ንደቂ ኣንስትዮ ትጥምር ሕርሻ ዘርኮ ብጣዕሚ ኣለያ እዩ እና ኣብ ገዛን ኩሉ ነገር ዝኸውን ናይ ደርሆ ባይ ዘወይ ሎማ ዓንቲ ኣብቲ ናይ ፕላንት ናይ ተኽሊ ኣትክልቲ እንታይ ንገብር ዝብል እዩ እምበር ኣብቲ ጥምር ሕርሻ ክመፅእ ከሎ ናይ ደርሆ ናይ ጤል በጊዕ ካልኦት እውን ምስቱ ኣብታ ገዛ ኣዋሂድካ ኮምፕሊመንት ዝኾነ ኣቀማምጣ ጌርካ ክግበር ኣለዎ እና ምናልባት ኣብ ዝቅፅል ዘሎ ፕሮግራማት ክህሉ እንድዩ እቲ ናይ ካብ እንስሳ ክታ ክንገብር ንኽእል ምግቢ እዩ ዝብል ሎማዓንቲ ኣይነክኦን እየ ማለት እዩ ኣብቲ ትክልቲ እየ ፎከስ ገይረ ዘሎ ኣብ ከተማ ከ ክንታይ ክግበር ይኽእል እና እቲ ቀደም ዝሓለፈ 3ለስተ ዓመታት ድኽነት ንምብጣስ ተኣዩ ተባሂሉ እቲ ናቸራል ሪሶርስ ቨሪ ኢምፖርታንት እዩ መሬት ኣሕዊና ኢና ሕርሻ እውን ክንሕው ንኽእል ብዝብል ብዙሕ ሞቢላይዜሽን ነይሩ እዩ እቲ ናይ ካብ ከተማ ወፃእ ዘሎ ህዝብና 4 መዓልቲ እንዳሰርሐ እዩ መሬት ኣሕውዩ ሕርሻ እውን ፅቡቅ ናይ ፕሮዳክቲቪቲ ምውሳኽ ኣንፈተር እዩ ነበረ እሱ እቲ ናይ ቀደም ቃልሲ ናይ መጀመርያ ቃልሲ ግዜ እዩ ሕጂ ድማ ካሊእ ሪቨሉሽን እዩ ከተማ ዝመፅ ዘሎ ማለት እዩ ሕጂ ኸ ገጠር ጥራሕ ዘይኮነ ምግቢ ክደብል ዘለና ኣብ ከተማ እውን ሕርሻ ይከኣል እዩ ከምዚ ዓይነት ዕፅዋ ክመፅእ ከሎ ኮቪድ እውን ነይሩ እዩ ባይዘ ቅድሚ እዩ ኮቪድ እውን ንበዓል ናይ ከተማ ሕርሻ ኢምፖርታንት ምኳኑ እዩ ምግቢ ካብ ካሊእ ክመፅእ ትራንስፖርት የለ ገለ ዕፅው ክብል ከሎ ዘለካ ሚንስ ኣብ ጥቃኻ ከሎ ግን ክጠሚ ትኽእል ስለዚ ኣብቲ ኣርባን ፋርሚንግ ኣብቲ ናይ ከተማ ሕርሻ ጓሮ ተሃልዩ ኳ ፅቡቅ ጓሮ ዘይሃልዩካ ተረንሸዋ ተሃልያትካ ፅቡቅ
ዝተንፈሰ ጎማ ኣብ መንገዲ ኣሪኻ ትኾነ ይኸውን ዝኣረገ ባዞ ዝኣረገ ቆርቆሮ ታኒካ ተሃሊኳ ይኸውን ዘይኸውን ነገር የለ ናይ ቅድን መሬት ክኸውን እዩ ጓሮ ተሃሊዎ ጓሩ ኣብ ገዛ ኣፓርትመንት ዝነበረት ኮይኑ ኣብቲ ሩፍ ጋርደኒንግ ዝበሃል ንሱ ክኸውን ቨርቲካሊ ክኸውን ይኽእል እዩ ሓመድ ዘይብል ማይ ጥራሕ እውን ጌርካ ኣብ ከተማ ክመረት ይከኣል እዩ ስለዚ ታይቱ ዋንኡ እቱ ንኽእል እየ ክንሰርሐ ኣለና ኣበየና እንታይ ክንገብር ኣለና ንኩሉ ተፈላለየ ኦፕሽን ንተፈላለየ ቦታ ተፈላለየ ሞያ ሓገዝ ምግባር እዩ ስለዚ ኣብ ጥቃ ኣብ ከተማ ጓሮ ዘለዎ ሰብ እንታይ ክገብር ይኽእል ብጣዕሚ ውሑዳት ሰባት እዮም ኣብ መቐለ ገለ ክሪኢ ክትኮይን ብጣዕሚ ውሑዳት እዮም ኣብ ጥቃ ገዝኦም ሙዝ ካሊእ ተፈላለየ ከምዚ ባናና ኣቮካዶ ገለ ተኺሎም ኣብ ገዝኦም ክስታይ ዝበልዑ ማለት እዩ ብዙሕ ተኽኢሉ ሳዕሪ እዩ ዝገብራ ጥራሕ ዛፍተሃልያ እውን ድማ ገዛ ክፍርሰ ኣለ እዩ ዝበሃል እምነት እዩ ዘለዎ ግን ኣየፍርስን ከም ባህር ዛፍ ዓይነት ተኮይኑ ከም ዳዕሮ ዓይነት ተኮይኑ ንዕላት ብዙሕ ሰብ ዘለዎ ኣፍኮርስ ግን ከተማ ክኾኑ ዝኽእሉ ሰፋት ኣሎ እና ኣብ ገዛኻ ዝተፈላለየ ዓይነት ሎማዓን ተተኸለት ንክልተ ሰለስተ ዓመት ትበፅሕ ኣብ ትሕቲያ ድማ ኣብ ከተማውን ክትግበር ትኽእል ከም ሰላጣ ቆስጣ ጨና ኣዳሚ ወልዮ ገለ ትቕመም ኣቕመም ዝኸውን ዝኽእል ኩሉ ነገር ዳይቨርስፋይ ጌካ ኣብታ ጥቃ ገዛኻ ምግባር ንዓቐ ክታይ ተደልያ ገዛኻ ጌካ ክትሰርሐ ከለካ ማይ ከተተድልያ እያ እቲ ማይ ኣብ ገዛ ኮይኑ ደቂ ኣንስትዮ በተለይ ማይ ሪሳይክል ናይ ምግባር ስኢሉ ሳሙና ገለገለ ዝበዝሖ ከይኮነ ነትክልቲ ክትጥቀመሉ ተንካ ምውህል ኣለብ ገዛኣብ ገዛ ውን እተኮይና ከዓ ተስትያ እንዶም ስኢልካ እውን ክተስትያ ይብልካ ንክስታይ ተኮይኑ ኣብ ማይ ጨው ኣብ ሓረስቶት ኣይዊሽ ፒክቸር ተዘልዎን ተዘርአኪ እና ኣፕል ክተኽሉ ጌርና እዮም እና ማይ የለን ሕፅረት ኣለው ካሊእ መዓልቲ ከይደ እቲ ፋርም ክሪኦ ከለኩ እንታይ ዳ ጌራ ፀሓን ሓንቲ ኣጓሎ እዚ ናይ ሃይላንድ በሲዓ ድሮፕ ሪጌሽን ከምዝኾን ገይራቶ ማይ ተተኺሉ ዝኒ ፒክቸር ኣለኒ ከምኡ ውን ብጣዕሚ ማይ ቆጣቢ ዓይነት ካብ ገዛካ ማዓልቲ ሃይላንድ ገለገለ ላስቲካት ክህሉ ዩ ከም ጌርካ ክተስትዮ ትኽእል እያ እቲ ጓሓፍ ትድብርዮ ድማ ደቂ ኣንስትዮ ጓሓፍ ንድብሪ ኢና ጓሓፍ ማለት ኣብዚ ዓዲ ስኢልካ ዝድብሪ ኣይኮነን ጓዓፍ መዳበርያ እዩ ንሱ ኢቱ ቀለብ ኢቱ ኣትክልቲ እውን ኣብሉ ስለዚ ናይ ፕላስቲክ ቱ ዲኮምፖዝ ዘይብስብስ ነገር ንበይኑ ፈልያ ተቐምጥ እቲ ዝብስብስ ነገር ግን ኣብታ ኣንጎሎ ገዛኣ ኩዒትካ ቀቢራታ ምስ በስበሰት ንቲ ፅቡቅ ምግቢ ዝኮነ ተሎ ክበፅሕ ይገብረ ኣሎ ማለት እዩ ስለዚ ንደቂ ኣንስትዮ ናይ ጓሮ ኣትክልቲ ክንብል ከለና ብኩሉ ብጣዕሚ ተስማዕመ እዩ ማለት እዩ ስለዚ ሎማዓንቲ ቆስጣ ድ ዕዳጋ ጉሌት ምካደ የድሊ ኣብ ገዛ ከለክ ፅሩይ ድዮ ፅሩይ ኢልከ ይትሳቀቂ ገዛክ ብደንቢ በዕሉ ክተንከራክበልክ እዩ ንሱ ኣብ ገዛካ ትገብራ ማለት እዩ ኣብቲ ኮሚናል ዝኮነ ናይ ሓባር መሬት ከ ኣብቲ ጎ ኣፍኮርስ ናይ ቆጥ መፃወት ቦታ ገለ እውን ክህሉ ኣለዎ ኩሉ ስኢልካ ክስታይ ማለት የኮነ ፍሬ ቦታ ተሃሊ ማለት ግን ኣብቲ ሓፁር ገዛውቲ እምኒ ጥራሕ እዩ ዘለዉ ብንታይ እዩ ብእምቲ ሓፀር እየ ክትርኢ ወፃእ ግን ክስታት ዛፍ ምትካል ሓደ ናይ ሙቐት ክስታይ እውን ክቅንስ ይኽእል እዩ ግን ዝብላዕ እውን ተኮይኑ ዋላ ናይ ጎረቤት ቆልዕ ዝተኽእሎ ኩሉ ተተኺሉ ድማ ናይ ሰብ እውን ኣይደልን ኣብቲ መሬት ዘለዉ ወይ ዝዛረብ ዘሎ ንሱ ክገብር ይኽእል እዩ ኣብታ ቅድሚት ንእሽተይ ሜትር እውን ቨጅተብል ገሊ ክትገብር ይኽእል እዩ እዚ ናይ ስልጣኔ ምልክቱ ናይ ግዜ ርእስኻ ፅቡቅ ተሕልፈሉ ቆልዑ ተምህረሉ ፅቡቅ ፋምሊ ናርእዩ ዝዓብሉ እዩ ዝኸውን ከምኡ ዓይነት ነገር ዘይብሉ ኸ ከምኡ ዓይነት መሬት ዘይብሉ ኣብ ኣፓርትመንት ዝነብር ተኮይኑ ከ ከምቲ ዓንቶ ዘርክቡ ተረንሽዋ ክኸውን ትኽእል እዩ ሓመድ መሊእካ
بوتو بسلس تربع تملي على تاتورن شوى حمد مليها بقول بقول خمس وست قبرية نا ولا عسرت عسرت حموش تسلات أر حن ترن شوى تبقون تغيري pictures لذي حزن على مع نسو يركون كتب كل تاريخ سا توصل أنا قلت كل كان آخر مرة شو نسوك جبريك علي بتي مريت حج جزاو تصرح المطب هيلو زي تصرح اللي وتعتات اللي حج زم اي دي بي سالو تو تفانا الهزبنا معاتهم سو اتمريت نسو ولا عن بارك ولا اندستري قالت تو هيو زنابرة مريتات من المعلات يكون انت حاتصيرون يزولو على حاتصير توصل نسب كم بتولي مقبل ناي مريت حسبت اندحر حالي نقزيو بروفيلو تحالي زوالة مريت متقع عب انجليز عدو ولا بكالوت عدو بارك هيك قرينا عبي باركو نخم جيروم سبات مش تعمل كم كل جيروم تمية حلفو عنده قالت عنده تاتونا تو ذل مريتاتو نتهم بتلي تفانا قيلهم عب فقر كان بزلو هزبنا مساحة زخيل عم زلوه كم سريعهم مش دي حاجة استراخبو تبلو صبوينا تمريت نسون عاتم وهاو نخلي تتخيلوا دورهم هون ديتيل خمسة لكونا إنسا قتلوا نايك أسألي يقول نسوم حابيرو كارت حدا يخطى ما قاقوه نا كهو مقبار يكاليو سلزي أكتما تفعل علي زي كنت انتهي اليوم كنت عانتوي تأيو زوالفت فيديو زوالنا نشتي مسرعي اليوم كم زي قباري كاليو مستوهالو أوكي نقبر نخلينا بعلمو يا أمي واحد قزدما كنت زي خبز يخل أم تاي معت زي هاربس تجارك ورز كاي يصبو كورز كهول ديو إس أتف كم كم كاليو هناتهم تفلالي بشتبر تفلالي إن هتاع ما نبزح زي كسن حز خل على ديو نات أتف كات سنحة عملت ملوك سنحة ليو زبل نسون مياوي حجز مقبر I think أبتنا حشامر مزلو حواتنا دمبيهم استيقبلوه نسون ميا حجز كهذا اللي نا تأمل قاعد أنا عن توين إشتي تنكف بليونير أيه تو كت تبل كام بهي ثري مانة إنرجي بس بتهون سلا زلو تو عبس هسلا كم تات نايدك أرستي نسون سبتة حازي مستناي كونسنشن ومن كستينا نسوق بباريك عنا تفعل لي عينة مستعذر له عبك تمام كجبرزك عنا كم ريفو كم كالتشر حزنا يو كنقص دلنا ايو كون زلو مهنياتهم عب شجر قزي زلمت كايو وسرح نشجر قزي راح يزبل عم عمل خاطع قيلهم على تينا سلم opportunity ون جينا تسأجم كان عدلون تتقيمنا نو دفيتون بعتنا نخلو بفتصم فسوا حلو درك إمساء دركون كمتسي ياو كومنيتنا أي لوت إن رئيس لنا أي حدش نجاري كنا نسون كمتس خلو وندين تأميلو قستات قبل اللو تخلي ماي بزح وكيسس كمان ماي كاري كمتس يوزبل قستات كل يو of course to my زنات أبد ماي دعوة كله كعقب اللو تناي كستاي ناي كربان ماي ناي ناي irrigation عب بعد ده ماي ورئنيرة irrigation استعجرهم مسرو نابلو كاسة عصني هم تاتون جنس ما خم زي بخن عبتناي ماي بعد ما تاتون كم يجركم قط قبل بزخونة متكام زبل I think next soon program كلون عينا عب ناي سويت بوتيتو تافا بوتيتو لو ناي دنيش إلهي عن توي قصلي ناي دنيش هاي بلعني قصلي دنيش هاي بلعني ناي سويت بوتيتو جن ناي تافا استعجني بلعني دنيش كنت قرأت ولتأجوا عن توي كنت أقول يبلع خبخني يقولون كاروت وني بلع استعجني من استعجر كا حتى إبكاس إبكاس تبلع خيول من ما يبلع كان
ንሽ ስካተበልካ ይሁን ግን ይብላዓይ ምንም ዝጎድ ነገር ይውሉና ብዙሕ ዓይነት ፍሩታት እዮም ዘለው ንኦክራ ዝበሃሉ ፓምፕኪን እኒ ዱባ ዝኩኒ ብሓደ ግዜ ዝበፅሑ እና ሕጂ ዛፍታ ሃልዩካ ሓንቲ ገዛ ኸ ዝኩኒ ገለ ናፍታ ዛፍ እውን ከም ሊኣና ተጠምጢማ ሕጂ ክልተ ሰለስተ ነገር ኣለኪ ማለት እዩ ሓደ ዝጥምጠፍቲ ዛፍ ሓደ ኣብ ታሕቲ ትመሽ ተብል ኣለኪ ብዛፍ ኣለኪ እና ኦፕቲማል ዝኾነ ቱቦታ ጥቀምሉ ኣለኹ ማለት እዩ ንሱ ቀይ ስራት ገ ቶሎ ዝበፅሕ እዩ እና ኣማራ እንተስሕይ ተዘይተለመዱ ዝብልክዎም ዘይንፈልጦም እውን ኣለዉ ሕጂ ከም እነ ኣማራንትስ ዝበሃል ከም ፀሓያይ ኢልና ንድብሪኦም ድማ ብዙሓት ኣለዉ ፀሓያይ ማለት ሓደ ኣብ ዝደለካዮታ ዘይበቀለ ነገር ኩሉ ነገር ፀሓያ እዩ ንድሕር ዳኣጣፍ ዘሪኺ ዳጉሻ ወቂሉ ንባዕሉ ተሓዋዊሱ ፀሓይ ይኸውንሉ ማለት እዩ ዘይትፈልጥዮ ምግቢ ክኸውን ማለትስ ገለ ተበቂሉ ፀይቀ ይ ክዝብር እዩ ሕጂ ግን ይበልዕ ኣሎ ሰብ ብጣዕሚ ኣብዚ ዓዲ ኣብ ዕዳጋ ኩሉ ግዜ ዝርከብ ነገር እዩ ከም ኦክራ ኣብ በተለ ከምኒ ኬንያ ብጣዕሚ ዝፈትዎ ምግቢ እዩ ቶሎ ድማ እዩ ዝበፅሕ እና ከምኒ መዓት ዛፍ ኣለው ድማ ሓደ ክልተ ዓመት መዓት ፍሩት ዝቡ እና ንሱ እውን ግን ዘርኢ እዩ ነባዝሕ ኣለና ኣብኡ ሪሊ ፎከስ ክገብሮ ዝደሊ ብጣዕሚ ኢምፖርታንት ስለዝኮነ ምክንያቱም ናይ ትሽ ካልቸር ኣሎ ትግራይ እግዚኣብሄር ይመስገን ንሳ ኣይፈረሰትን ንሳ ስራሕ ጀሚራ ኣላ ብጣዕሚ ካፓሲቲ እዩ ዘለዎ ኣፍኮርስ ሓደሓደ ማቴርያል ዘይክርከብ ይኽእል ግን ንስቡ ዘርኢ ጥራሕ ዘይኮነ ቆሪፅካ በሽታት ይብል ዝራባሕ ነገር ኣብኡ እውን ዓብዪ ጠመተ ይገብርሉ እዮም ሕርሻ ምርምር ዘለዎ ኣሕዋትና ኢለያምን በለስ ብዙሕ ግዜ ተባሂሉ እዩ በለስ ካብ ጥርናብ ከተማ እውን ምምፃእ ክይከኣል እዩ ንሱታት ኣሎና እኒ ሞሪንጋ ዓንቲ ወይ ተባሂሉ እዩ ንስዋላ ኣብ ከተማ እውን ይትከል እዩ ሰላጣ ይኸውን መድሓኒት ይኸውን ገለ ይኸውን ኩሉ ሱሱ ተለሚዱ እዩ እኒ ዱባ ክረምቲ ጥራሕ ፅቢካ ከይኮነ ኣፍኮርስ ማይ ደሊ እዩ ንቃርያ ቲማቲም ማይ ደሊ እዩ ሱ ማለትስ ንእሽተይ ትብየ ኣለክ ማይ ይፈቱ እዩ ሱ ግን ቀሊሉ ኣብ ገዛኻስ ሓደ ወርሒ ክተውርሕስ ክተብፅሕ እዩ ትኽእሊ ምግቢ እዩ ማለት እዩና ንሱ የ ዝመክር ኣብ ከተማ እቲ እና ኩሉ ትርእዮ ከለኪ ዋላ ብቲ ገጠር ይኹን ዋላ ብቲ ከተማ ይኹን ንደቂ ኣንስትዮ በተለይ እዚ ዓብዪ ሓጋዚ እዩ ዓብዪ ሓጋዚ እዩ ዝኸውን ዘሎ ማለት እዩ ሓደ ሶርስ ኦፍ ኢንካም እዩ ጆብ ኦፖርቹኒቲ እዩ በተለይ ንቶም ወጣታት ካልኦት ካሊእ ቦታ ከይዶም ዝሰርሑ ኣብቲ ጎቦ ዘሎ ድማ ከምቲ ቅድሚ ሕጂ መዓር እውን ንሱ እውን ሓደ ሶርስ ኦፍ ውስታይ ተለልካ ንብር ራቢሕካ ብዙሕ ንብ ስለዝጠፈና ሓደ ናይ ንብ ምርባሕ በዕሉ ዝከኣለ ፕሮጀክት ክኸውን ይኽእል እዩ ንብ ዘራብሕ ንሱ ንህብ ሸይጥ ማለት እዩ ኣራቢሑ ንካሊእ ድማ መዓር ዘምረት ምስ እውን ናይቱ ጠፊኡ ዘሎ ተቃፀለ ዕምበባታት ሒዙ ናይ ቨጅተብልስ ናይ ፍሩት ትሪስ ዝብለኪ ንህብ ድማ ቀልብ እዩ ኣቆሎ እቲ ፍሩት እቲ ካልኦት ድማ ፖሊኔስ ዝገብሮ ይደሊ እዩ ንህብ ድማ ኢምፖርታንት እዩ ማለት እዩ ዝተተሓሓዘ እዩ ንህብ ክህልዎ ከሎም ሓደ ቦታት ንዕ እውን ቀለብ የብለ ኣሎ ነቲ ፍሩት እውን ነቲ ትሪስ ምእንታ ፍረክብ ይገብረሉ ማለት እዩ ስለዝደሊ ፖሊኔሽን ስለዝደሊ እና ተተሓሓዘ እዩ ናይ ንህብ በልዮ ናይ ከፍቲ በልዮ ናይ ትክልቲ ናይ ሰጠጣ ቁስጣ ኩሉ ነገር ብሓፂር ብንእሽ ቦታ ኣይኮነን ቦታ ርእስካ እዩ ዘሎ እና ንሕና እዚ ክሓልፍ እዩ ህዝብና ክወፀ እዩ እቶም ካልኦት ክሓፍሩ እዮም ኢለ ሓስ መሕፈር ዳ የብሎምን እምበር ዘሕፍር ነገር እዩ ተገይሩኒ ስሩኣውት ሂስትሪ ዝጠፍእ ነገር ኣይኮነን እዚ ሸም እዩና ንሕና ግን እታ ዘላ እታ ሽግርና ከም ጥበብ ተማሂርና ኣላ ንሓልፈላ እዩ ዝኸውን ኢለ እዛ ምን ጥዕኒና ዓንቲ ወፈኒ ናይ ከተማ ሕርሻ
ተለዓለት ሓንቲ ነገር ነይራ ስእሊ ዶ ደጋፊት ክትኸውን ኢላ ሓንቲ ዘቐመጥኩ ዋላ ንሳ ንርኣያ ሞ ምስ ዘለና ሰዓት ኣንፃር ናብ ምጥቕላል ክንኸይድ ኢና። ቨርቲካል ኣግሪካልቸር ዝበሃል ሕጂ ዶ እዮ ፕላስቲክ እዩ ቦታ ኣይወድእ ብጣዕሚ ኣሜዚንግ እዩ ምን ቦታ ኣይኮነን ከምቲ ኣንቶ ዘልክዎ እዚ ኩሉ ፕላስቲክ ዌስት ዝኸውን እውን ይኹን ሪሳይክል እውን ይኸውን ኣሎ ማለት እዩ ኩሉ ርስሓት ካብ ዝኸውን ፕላንቲንግ ክስታይ ኮይኑ ኣሎ ማለት እዩ ብጣዕሚ ቶይ ቨርቲካል ፋርሚንግ ዝበልክዎ ኣብ ፎቅ ዘሎ ወገነቲ ኮይኑ ኣብ ሓፅር ዋላ ከምዚ ጌርካ ደጊፍኪ ክትገብሮ እዩ ማለት እዩ እና ብጣዕሚ ክስታይ ኢና ምርኣ እዩ ሰብ ንእሽተይ ተገርካ ኣቢልካዮስ በዓሉ ድማ ይውስኸሉ እዩ እና ብጣዕሚ ኣይ ቲንክ ዚስ ዘ ታይም በዓልትና ንኽእለሉ ግዜ እዩ ኢለ ዛ ምንቲ ካሊእ ድማ ናይ ራሽን እውን ኣብ ደቂ ኣንስትዮ ሕጂ እቱ ኣፍኮርስ ክልተ ሰለስተ ግዜ ሎም ሰለስተ ግዜ ዝበልዕ የለና ሓደ ግዜ ተረኪቡ እውን ክስታይ ዘብል እዩና ከምቲ ዓንቶ ዝበልክዎ ትምትሕላይ ክህሉ እዩ ብጣዕሚ ክሓፅር ከህሎ ድማ ሽግር ክኸውን እዩ ሰባት ኢና እና ከም ስንቆ ሓደሓደ ግዜ ስንቆ ትሕሩጭ ማይ እውን ፈሳሽ እውን ስለዘልየና ሽግር ክኸውን ከሎ ከም ስንቆ ጌርና ተሰሪሕና እዩ ሞርኦፍ ከብዲክ ሕዝ የብለልኪ እዩ እቲ ክስታይ ዝመልእ ነገር እዩ ዝኸውን ንብዙሕ እውን ከባፅሐልኪ ይኽእል እዩ እና ከም ዓይነት ናይ መገበ ኣሰራርሓና እውን ናይ ግድን ወይ ቅጫ ወይ እንጀራ ክኸውን የብሉን ወይ ከም ሱፍ ዓይነት ኩሉ ነገር ወሳሲዕኪ ዝረከብክዮ ቀቂልኪ ኣብሲልኪ ክትበልዕ ከለኪ ኣትሊስት ሰርቫይቭ ክገብር ይኽእል እየ ብዝብል ዓይነት ዓንቲ ወይ ሕጂ ናይ ተፈላለየ ኣትክልቲ እቲ ቆፅሊ ይኹን እቲ ፍሪኡ ይኹን በሲሉ ክብላዕ ይኽእል እዩ ዝበልክዎ ምስ ዝንበልዖ ነገራት ሓዊስና ተቀቂልኪ ከም ስንቆ ከም ሱፕ ነገራት እውን ኮይኑ ክብላዕ ይካል እዩ ስለዚ ተሰራርሕና ምግቢ እውን ቨሪ ኢምፖርታንት እሱ እውን ሓስቡለና ኢለ እቲ ካሊእ ሚድያ እዩ ከም ትገብርዎ ዘለኹም እቲ ኢንፎርሜሽን ክበፅሕ ምግባር ብጣዕሚ ኣድለያ እዩና ኣብቲ ኩሉ ቦታ ባፅሓ ኢሉ ኣይሓስብ ንሕጂ ዘሎ ናይ ቴሌቭዥን ናይ ፓወር ናይ ገለስ ስለዝህሉ ምናልባት ብወረቃቅቲ ወይ ድማ ብሬድዮ እውን ተዝጅመር ተሰራርሓ ምክንያቱም ሰብ ሙያ እውን ናብ ሓደ ቦታ ናብ ሓደ ቦታ ከይዶም ከርእዩ ብሎም ፊል የለን ሕጂ ነዳጅ የለን ሕፅረት ኣለዉ ሕፅረት ኢና ሚንስ በተለይ ሬድዮ እውን ተሃልዩ ንሱ እውን ምባል እና ሓደ ቦታ ትሬን ተገይሮም ከይዶም ሓደ ክልተ ሰብ እውን ንብዙሕ ትሬኒንግ ኦፍ ትሬነርስ ዝበሃል ዓይነት ካይዶ ተወሰነ ሰባት ትሬን ጌርካ ነናቦትኡ ሓደ ክልተ ትልእኽ ንሳቶም ድማ ብዙሕ ሰብ ከምኡ እናገበሩ ዝክየድ እውን ፅቡቅ እዩ ክስታይ ይብልና ያ ኣብቲ ናይ መበል ካልኣይ ስለዚ ደቂ ኣንስትዮ ብጣዕሚ ሕርቡጥ ክሰርሓ ከብላ እየን ዝውዕላ ግዜ ሃልይውን ዝተረፈ ግዜ ሃልይውን ኣሎ ኮይኑ ወይክኮነን ኣፍኮርስ ግን እዚ ኣብ ገዛኪ ኮይንኪ ብዙሕ ግዜ እውን ዘይወስደልኪ መንፈስኪ እውን ዝሕድሰልኪ በዓልኪ እውን ደቂ ክትዕንግልሉ ሚን ስለዝኮነ ክልመድ ኣለዎ ከም ናይ ፀበል ሕጂ ናይ ሚካኤል ናይ ገለ ማሕበር ዝበሃል ክህሉ እንድዩ ከምኡ እውን ማሕበር ኣብ ሰፈርካ ማሕበር ኮይንካ ናይ ደቂ ኣንስትዮ ማሕበር ናይ ኣብዚኣ ቦታ ኣላ ንሳ ነልምዕላ ኢልካ ትራኸብ ድማዓንቲ ከሊኣ ክተስቲ ፅባሕ ከሊኣ ክተስቲ ገለና ተባሃልካ ሸር ትገብረሉ ነበረ እውን ኩሉ መዓልቲ እውን ክተስተ የብልክን መዓልቲ መዓልቲ ንድሕርዳ ብሩክ ኮይንካ እቱ ኣብ ሰሙን ሓደ መዓልቲ ተስቲኺ ይኣክል እዩ ማለት እዩ ተካሊእ እታ ጎረቤት ክድማ ከምኡ ትገብሩ ማለት እዩ ከምቲ እኽሊ ምውፃእ ግዜ ምውፃእ ማለት እዩ ክስታይ እና ከምኡ ዓይነት ኣፕሮች እውን እና ሶሻል ቦንድ እውን እዩ ዝፈጥር ምትሕባር እዩ ዝፈጥር እዚ ቆልዑት እውን ካብ ዓቕሞም ላዕሊ ክመስርሖም የብልና እንዲ ዝበሃል ግን እዚ ከስቲዎ ገለ ክብልዎ ዝኽእልዎ ነገር እዩ ከቢድ ኣይኮነ ማይ እዮም ክግልሉ ናብ ዒላ ገሊ ጥቃ እዮም ክቀርቡ ዘይብሉ እምበር እንድሕር ድኣ ትቦ ክስታይ ጌርካ ተስትዮ ኮንካ ናምን ንዓቶም እውን ፅቡቅ እዩ ዝኸውን ክምሃርሉ ማለት እዩ ካሊእ ኣብ ትምህርቲ ቤት እውን
تمرت بيت دايلن حج جنبر تتمرت بيت ميداتات عبيين دي تو ناي تمرت بيت ميدا نسوون حج عارفهم للو يوم اوف كورس حجتهم كاب فانا عيلم زمو صحواتنا قن زي عارفوا البوتات هاليم او او قبر لو قم زي عين السراح نا مثل اي دورو كالي أبش أكون هادين كا زملاء، هلاو تزيك أتي لقاس أنا ناتي إمنت تزيك أتي لقاس بلي خايف دحين على كواليتي، نك سرفايف كجبر اللني كتستاي، ده بعلو خب إكاد من كايو تميتون تسعة استاي تقول إخا تقالو سيخا، أجمع هون تناوح إخا كنبر اللني إخا نحط على سخاف هكذا كايو ونو زي أب تعمي إذا من اللو أب سخات إنه نقدر نقول نقدر مالتنا سبب جزئي يو كلنا مستو نقبر زلنا تحرشة وينو عبد الجزر له حزبنا ون بزرخوا كل نقدر تعطيه دخل قعدتو فقالنا من قصعتهم كدلنا يوم تناي دبلوماسي سرحتي تزر أول كم كم تبرحانيت كم تي مجبي قالن بلا زلنا عزر وك عطو من قص قصاتنا قبلنا هنا هنياتهم بعلو خيل مالتي من حادثة بعلو خيل عسا عطبيوتو عسا قمير كهن كتمت كم زخيل نقدر يختمر يودو زيون زار يتهب كيو بعلو نقول نعبتة قبل اللو زخيلنا حسرة سلا زلم سكالوت انجوتات زار زعتو اللو كم تمرحاني تقرز عطول بزح سلا زيد اللي ما عندنا بيشتو توصل يا بقرامي إذا أخلي كنا نحدس نقوم نقول زعطولو دا تمكر أيو سو نسون عبتو حرش خلل توم عدو زلو كمني في أوت هاليوم كمني مال الفوت بروجرام قاله زرقونا أطولنا يلوم قطيع قوة ملوه نحنا قلنا ندفعنا نخابسي سوق كبار اللونا ابتناي ناي دبلوماسي خمس كلنا مرحاني تبع وزمون كاب مرحاني تيو مداركا كن خن دفع له لنا مهلتي أزينا هنا أنا مسكين دكتورة أستير صبح زبالة زي وسيب ناينا تان كتيرنا نيرنا أبدو كدع عرصة مخصازل كبراتن كبرانن تخطات التي ميديا لجة زي كل جزي تمسخ سالي مدب داربي تي في زم حلالة فلكم مدب عرسة مرقوصة ايو نتحزي على زلنا يو عدس او خطبة هزبنا بحزرات مدحانيتن بحزرات مقبن بزغب عدر جاي خيد عالو بزبير مستفر عليو انت عانتونا دقصنا يو زنابرنا اوشتي خطبان عزوان هبسفل عليو بوتاتنا غيلوم زم اتصوون نأنو عالنا ونتأمل لنا نساتو مونيت أمير لو عانتو تحاونا نتقصو زنابرة وعالنا زرق ناس تتريف نو نشاطو ايه قورو بيتون يهبي زبال زبق أصبنا مالك تحريف لنا نيرمو نو عالنا أخوينا نتوم تفنا قلتي زلو ون دجن كنقونا بعوي ون نتساراويتنا ون دجن كنقونا النقل عرسنا مسلنا في الرئيمو كلنا زوها بنا زلو ممرحتات زوها بنا زلو تمقراتات تسمو يان تمقران جي اس اس مراد عالم لقا تقارو اب تقبارك نو علو انا بزاقات امي ناي علاج ميديا ملاقتنا خنحلف ندلي امو داتا تم حلال فيو تدلي ملاقتين تهاليو تا زلا سرفت دقيقة نعاقي كهوكي انا ابزو الديد لكو سنايت انا وانا وين يعني لي اتنك لما عندي ماتش شو مونتايو ناي دك انستيو بعلنا بعليو بعل رقم بلي يو جن نتو عد زلوا دك انستيو تو حما من اتو تقنيت اتو قلا كحاس بخلقو حد حدك زي تعمي كبيديو ناق نمتسح اقوم زي مخانا قريبنا محقا زي مخالنا يبلنا له قن بمنفس حبيرنا هنا معدتن قطرن مسخاتكم هنا زلنا نسو بنت خنيكم كنن اتو كم كحلف يو زي حلف تاريخ زي حاس زي تقف نجر توم سألعتنا الصرع هو يو نحنا أولين رسعون of course السجمزي
ክንሓልፎ ኢና ተሓጋግዝና እና ኣብ ከተማ ይኹን ኣብ ገጠር ዘሎ ኩሉ ማሕበረሰብና ተሓጋጊዙ መናእሰይና እውን ኩላና ተሓጋጊዝና እዛ ነገር እዚኣ ክፍተት እውን ብዙሕ ከይፈጠርና ኣፍታ ናይ ፀላኢ ክነጥፈላ ዘለና ዓሚምና እዛ ጥሜት እውን ንፀላኢ ዓብዪ ፀላእ ስለዝኾነ ጥሜት ንዓኣብ ነጥፍአላ እውን ብጣዕሚ ኩላና ዋላ ኣብ ቃልሲ ዘለዎ ኣሕዋትና ንእሽተይ እኳ ክዕርፍ ከለዉ ከምኡ እንዲም ከይዶም ይዓፅሉ ከይዶም ይሕግዙ ምክንያቱም ጉልበት ዘይብለን በንተን ዝተረፋ ኣዴታትና ኣለዋ ብዙሕ ቦታ ደቀን ዝቀተሉለን ገለና ናታተን እውን በተለይ ሓገዝ ንዓእተን ክንገብረለን ብዙሕ ጉልበት ኣለዉ ኣብቲ ዓዲ ብግዲ እውን ከይኮነን ብሓገዝ ቮለንተርሊ ክሕግዙ ምግባር የድሊ እዩ ለይፃምን ዋላቶም ኣብ ዓድና ዘለዉ ብዙሕ ሰባት ማለት እዩና ንሱ እውን ተዝረአየሉ ምክንያቱም እቲ ዘርኢ ጥራሕ ዘይኮነ እቲ ጉልበት እውን ችግር ስለዝኮነ ሕፅበት ስለዘሎ ምክንያቱም ህዝብና ይቃለስ ኣሎ ቦቲ እቲ ድማ ክምርት ኣለዎና ኣብቱ ናይ እኽሊ ምምራት ኣብቲ ዕድሚ ዕቃብ ኣብቲ ናይ ዝፈረሰ ገዛውቲ ምጥጋን ኣብቲ ትምህርቲ ቤታት ምጥጋን ናይ ለበር ናይ ጉልበት ከመይ ጌርና ኢና ነንቀሳቀስ ዝብል እውን ተዝሕሰበሉ ንሱ ብግደ ይኮነን ከም ዝበልክዎ ግን ሰባት እዮም ዘጥፍእዎ ስለዝኮነ ንበዓልቶም እውን ተሓጢኣቶም ንእሽተይ ዝቕምሰሎም እዩ ዝመስሊ ኮይኑ ስም ኣብ ምስሊ ዝኽእል ንስኣው እቲ መንግስቲ ተዝሓስበሉ መንገዲ ተዝፈጥረሉ ዝብል ክስታ የለንና በቃ ንሕበር ንስመር ኣብ ደገ ዘለና ኣብ ዓዲ ዘለና ኣብ ኩሉ ዘለና እዮ ነቲ ህዝብና ሰላም ክወርደሉ ፀባ እዚ ንኩላህና ሳነት ንረክበሉ ክኸውን ይምነ ትግራይ ትስዕር ንዝቅፅል ዘሎ ወርሒ ከይኮነ ክረምቲ ኣብ ዓድና ኣቲና ሓቢርና ምስ ተሓረስታይ ንሰርሐሉ ግዜ ይግበረልና ለየ ክውድእ ዝደሊ ይቀኒየለይ መልካም ርሑስ ማርሸት እንኳዓ ፅሕና ንኩላህና ርሑስ ኣይበሃል ነገር